ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ መደብ ብዛዕባ እቲ ማዕከን ዜና ኣሶሲየትድ ፕረስ ነቲ ምስ ፌስቲቫላት ብዝተሓዝ ኣብ ዲያስፖራ ኣብ መንጎ ኤርትራውያን ዘጋጠመ ግጭትን ምስቲ ኣብ ኤርትራ ዘሎ መሪሕነት ዘለዎ ምትሕሓዝን ብወገን ኤርትራ ዝወፀ መግለጺታትን ብወገን ነቲ ፌስቲቫላት ዝቃወሙ ዝተዋህበ ሓበሬታን ኣመልኪታ ዘርጊሓቶ ዘላ ጸብጻብ ዝድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ዝሓለፈ ቀረባ ሰሙናት ኣብ ብርክት ዝበላ ከተማታት ኤውሮጳ፣ ኣሜሪካን ካናዳን ኣብ ናይ መኽፈቲ ስነ ስርዓቱ ካብ ኤርትራ ዝመጹ ሰበ ስልጣን ዝተረኽብዎ ብደገፍቲ ናይቲ ኣብ ኤርትራ ዘሎ መሪሕነት ዝተዳለወ ብርክት ዝበለ ፌስቲቫላት ምስ ተቃወምቱ መንእሰያት ግጭት ክረኣየሉን ኣብ ከም ሽወደን ስቶክሆልም ድማ ምቅጻል መካይን ጎነጽ ዘለዎ ግጭትን ብርክት ዝበሉ ኣብ ትሕቲ ቀይዲ ዝኣተውሉን ኣባላት ጸጥታን ካብ ክልቲኦም ወገናትን መጉዳእቲ ዝበጽሓሉን ኣጋጣሚታት እዩ ተፈጢሩ ዝነበረ። ነዚ ኣጋጣሚታት ብዝምልከት ድማ ማዕከን ዜና ኣሶሺየትድ ፕረስ ናይ ገለ ምስቲ ኩነታት ቀጥታዊ ርክብ ዘለዎም ወገናት መግለጺታትን ርእይቶን ዝርከቦ ብሓፈሻ ነቲ ዘጋጥም ዘሎ ኩነታት ዝድህስስ ጸብጻብ ዘርጊሓ ኣላ። እቲ ጸብጻብ ከኣ ቃል ብቓሉ ነዚ ይመስል። ሓንቲ ካብተን ልዑል ጭኮና ዝረኣየለን ሃገራት መበል 30 ዓመት ናጽነታ ኣብ እተኽብረሉ ዘላ እዋን ብዲያስፖራ ኤርትራውያን ኣብ ኤውሮጳ፣ ሰሜን ኣሜሪካን ዝካየድ በዓላት በቶም እቲ ስርዓት ትርጉም ዘይብሎም ሓተትቲ ዕቑባ ኢሉ ዝነጽጎም ስደተኛታት መጥቃዕቲ ኣጋጢምዎ እዩ። ካብታ ኣብ ቀርኒ ኣፍሪቃ ዘላ ሃገር ዝተሰደዱ ግና እቲ ኣንጻር ኣብ ጀርመን፣ ሽወደንን ካናዳን ዝካየድ ፌስቲቫላት ዘጋጠመ ጎነጽ ከም ምልክት ተቃውሞ ኣንጻር እቲ ከም ኖርዝ ኮርያ ናይ ኣፍሪቃ ዝተሰምየ መንግስቲ ምዃኑ እዮም ዝዛረቡ። ገሊኦም ድማ ካብቲ በዓላት ዝርከብ ኣታዊ ንመንግስቲ ከም ደገፍ ክወሃብ ከም ዝኽእል እዮም ዝገልጹ። ኣብ ዝሓለፈ ዓመታት ብኣማኢት ኣሽሓት ዝቑጸሩ ሰባት ካብ ኤርትራ ሃዲሞም እዮም። ብዙሓት ብመንገዲ ምድረ በዳ ሱዳን ናብ ሰሜን ኣፍሪቃ ሰጊሮም ናብ ኤውሮጳ እዮም ኣቕኒዖም። ወዲ 77 ዓመት ፕሬዚደንት ኢሳያስ ኣፈወርቂ ድሕሪ ነዊሕ ናይ ደባይ ውግእ ንኤርትራ ካብ ኢትዮጵያ ናጽነታ ካብ እትረክብ ንድሓር እዩ ዝመርሓ ዘሎ። ኣብታ ሃገር ምርጫ ተኻይዱ ኣይፍለጥን እዩ። ናጻ ፕረስ እውን የለን። ንኽትወፅእ ኤግዚት ቪዛ እዩ ዘድልየካ። ትካላት ሰብኣዊ መሰላትን ውድብ ሕቡራት ሃገራትን ድማ ብዙሓት መንእሰያት እታ ሃገር ናብ ገደብ ኣልቦ ወተሃደራዊ ኣገልግሎት ክኣትዉ እዮም ዝግደዱ እዮም ዝብሉ። እቲ ሕጂ ኣብ ገለ ፌስቲቫላት ዝረአ ዘሎ ጎነጽ ድማ ዘርእየካ ነገር እንድሕር ኣሎ፣ ኣብ ዲያስፖራ ኣብ መንጎቶም ብዝውንንዎ ናይተን ዘለወን ሃገራት ፓስፖርት ዝሕልዉ ደገፍቲ መንግስትን ደቆምን እቶም ኣብ ዓዶም ብዛዕባ ቀረባ ቤተሰቦም ፍርሒ ዝስምዖም ስደተኛታትን ዝረአ ዘሎ ከቢድ ዘይምስምማዕ እዩ። መንግስቲ ኤርትራ ብዛዕባ ነታ ሃገር ገዲፎም ዝሃድሙ ብትሪ እዩ ዝዛረብ። ከምኡ ድማ ንምዕራባውያን ሃገራት ብዝሒ ህዝቢ እታ ሃገር ከም ዝጎድል ብምግባር ከዳኽምዎ ይፍትኑ ኣለዉ ኢሉ እዩ ዝኸስስ። ብዓርቢ ሚኒስተር ዜና ኤርትራ የማነ ገብረ መስቀል ኣብቶም በዓላት ዝፍጸም ዘሎ መጥቃዕቲ ኣካል ናይቲ ስትራተጂ ክብል ገሊጽዎ። ንሱ ኣብቲ ብመንገዲ ማሕበራዊ ገጻት ዝዘርግሖ መግለጺ ነቲ ዘሐጉስ ፍጻመታት ናይ ሕብረተሰብና ብኻልእ ስእሊ ይቐርብ ኣሎ ኢሉ ድሕሪ ምንቃፍ ናይ ወጻኢ ባጋሚንዶታት ተጠቂምካ ንዓሰርታት ዓመታት ዝጸንሐ በዓላት ኤርትራ ንምዝራግ ኣብ ዝግበር ፈተነታት መርኣያ ፍሽለት እዩ ኢሉ። ኣብ ኤርትራ ናይ ስርዓት ለውጢ ክህሉ ዝደሊ ኣካል ዝመርሕ ኣባል ማሕበረሰብ ኤርትራውያን ኣብ ኤውሮጳ ዝኾነ በየነ ገረዝግሄር ንኣሶሺየትድ ፕረስ ኣብ ዝሃቦ ሓበሬታ ብርጌድ ንሓመዱ ዝተባህለ ፍሉይ ጉጅለ ነቲ መንግስቲ ዘውፅኦ ናይ ጽልኢ ዘረባን ናይ ኲናት ፕሮፓጋንዳን ንምምካት ዝሓለፈ ዓመት ከም ዝተጣየሰ ሓቢሩ። ንሱ ኣብቲ ብኢሜይል ጽሒፉ ዝሰደዶ መልእኽቲ ምንቅስቓስና ኣብ ቀረባ እዋን ኣንጻር ፌስቲቫላት ኤርትራ ዝበሃል ኣብ ዝተኻየዱ ሰልፍታት ሓጊዙን ተሳቲፉን እዩ ኢሉ። ኣብቲ ናይ ኢሜይል መልእኽቲ ንሱ ወሲኹ እቲ ሓድሽ ጉጅለ ናይ ስርዓት ለውጢ ንኽህሉ ብሕጋዊ ዴሞክራሲያዊ መንገዲ ኣቢሉ ምስ ማሕበረሰብ ዓለም ሓበሬታ ብምክፋልን ነቲ ኩነታት ብምርባሽን ክሰርሕ መደብ ከም ዘለዎ እውን ገሊጹ። ነቲ ሚኒስተር ዜና ኤርትራ የማነ ገብረ መስቀል ዝሃቦ ርእይቶ ድማ ልሙድን ዘስሕቕን ክብል ይመሊሱሉ። ገለ ኤርትራውያንን ብመንግስቲ ዝድገፋ ማዕከናት ዜናን ኣብ ስቶክሆልም፣ ቶሮንቶን ኣብ ጀርመን ከተማ ጊሰንን ዝተፈጸመ ኣንጻር ፌስቲቫል ዝቐንዐ መጥቃዕትታት ብኸፊሉ ካብቶም ካብ ሰሜን ኢትዮጵያ ዝመጹ ተጋሩ እዮም ዝወቕስሉ። እዚ ከባቢ ሓይልታት ኤርትራ ምስ ሰራዊት ኢትዮጵያ ሓቢሮም ኣብ ወርሒ ሕዳር ስምምዕ ሰላም ክሳብ ዝፍጸም ናይ 2 ዓመት ኲናት ኣንጻር ሓይልታት ትግራይ ዘካየዱሉ ቦታ እዩ። ሓይልታት ኤርትራ ከኣ ብገለ ከቢድ በደላት ይኽሰሱ እዮም። ኣብ ኣሜሪካ ዝመደበሩ ኣብ ምጥባቕ ንስለ ተጋሩ ዝነጥፍ ካሳ ሃይለማርያም ንኣሶሺየትድ ፕረስ ኣብ ዝሃቦ ሓበሬታ ብዛዕባ እቲ ኣንጻር ውልቀ መላኽነት ዝግበር ኤርትራዊ ዓለም ለኻዊ ምንቅስቓስ ንተጋሩ ምውቃስ መስሓቕ እዩ፣ ኣካል ናይዚ ምንቅስቓስ ኣይኮናን ክብል ይመሊሱ። ኣብ ዝሓለፈ ወርሒ ኣብ ከተማ ጊሰን ፖሊስ ጀርመን ናይ ትኪ ቦምባታትን ጠራሙስን ተጠቂሞም ብሓይሊ ናብ ፌስቲቫል ክኣትዉ ንዝደለዩ ኣብ ዝዓገተሉ እዋን ብውሕዱ 22 ኣባላት ፖሊስ ከም ዝቖሰሉ ገሊጹ ነይሩ እዩ። ብዓሰርታት ዝቑጸሩ ሰባት ድማ ኣብቲ እዋን ኣብ ትሕቲ ቀይዲ ኣትዮም እዮም። ኣብዚ ወርሒ ድማ ኣብ ስቶክሆልም ማዕከናት ዜና ሽወደን ኣስታት 1000 ሰልፈኛታት ንሓደ ፌስቲቫል ብምውራር ዳሳትን መካይንን ኣቃጺሎም የእማንን ኣባትርን ከም ኣጽዋር ተጠቂሞም ብውሕዱ 52 ሰባት ከም ዝቖሰሉ ጸብጺበን እየን። ልዕሊ 100 ሰባት ድማ ኣብ ትሕቲ ቀይዲ ከም ዝኣተዉ ፖሊስ ሓቢሩ እዩ። ንሓንቲ ናይ ሽወደን ማዕከን ዝኾነት TV4 ቃሉ ዝሃበ ሓደ ካብዞም ሰልፈኛታት ዝኾነ ሚካኤል ክብረኣብ፣ እዚ ፌስቲቫል ኣይኮነን፣ ንደቆም ናይ ጽልኢ ቃላት እዮም ዝምህርዎም ዘለዉ እዩ ኢሉ። ኣብ መወዳእታ ናይ ዝሓለፈ ሰሙን ድማ ሰበ ስልጣን ከተማ ቶሮንቶ ዘጋጠመ ግጭት ንሓያሎ ሰባት ናብ ሆስፒታል ከም ዘምርሑ ድሕሪ ምግባሩ ንሓደ ናይ ኤርትራውያን ፌስቲቫል ሰሪዝዎ እዩ። ካልኦት ገለ ፌስቲቫላት ድማ ብዘይ ዝኾነ ፍጻመ ተኻይዶም እዮም። ገለ ኤርትራውያን ድማ ህዝቢ ክስዕስዕን ሃገራዊ ባንዴራ ከወዛወዝን ዘርኢ ቪድዮታት ምስ ናይ መኸተን ሰላምን መልእኽታት ሓዊሶም ዘርጊሖም እዮም። መንግስቲ ኤርትራ ኣባላት ዲያስፖራ ኣብ ዓዶም ንዝገብሮ ንጥፈታት ገንዘብ ከበርክቱ ብግልጺ እዩ ዘተባብዕ። ትማሊ ሰኑይ ንኣብነት ሚኒስትሪ ዜና ኣብ ኣውስትርያ ዝርከቡ ኤርትራውያን ኣብ ምዕዋት ሃገራዊ ናይ ልምዓት መደባት ናይ ምስታፍን ምብርካትን እዋናዊ ሓላፍነት ክስከሙ ብዲፕሎማሰኛታት ምሕጽንታ ቀሪቡሎም ዝብል ዜና ዘርጊሑ ነይሩ እዩ። ኣብ ወጻኢ ሃገራት ዝነብሩ ዜጋታት እታ ሃገር ከም ምሕዳስ ፓስፖርት ዝኣመሰሉ ኣገልግሎታት ክረኽቡ እንተደልዮም ኣብ ወጻኢ ካብ ዝረኽብዎ እቶት 2 ካብ ሚእቲ ግብሪ ከም ዝኸፍሉ መርትዖ ንመንግስቲ ከርእዩ ኣለዎም። እዚ ድማ ብብዙሓት ይንቀፍ እዩ። ብመሰረት ጸብጻብ ሚኒስትሪ ወጻኢ ጉዳያት ኣሜሪካ፣ ብዘይ መውጽኢ ቪዛ ካብታ ሃገር ዝሃደሙን ክምለሱ ዝደልዩን ሰባት ነቲ ግብሪ ከፊሎም ናይ ጣዕሳ ቅጥዒ ክፍርሙ ኣለዎም እዩ ዝብል። ትሕቲ 5 ሚልዮን ዝግመት ብዝሒ ህዝቢ ዘለዋ ኤርትራ ሓንቲ ካብተን ዝደኸያ ሃገራት ዓለም እያ። ከምኡ እውን ሓንቲ ካብተን ኣዝየን ምስጢራውያን ሃገራት ዓለም እያ። ባንኪ ዓለም ኣብታ ሃገር መጠን ድኽነት ሰፊሕ ዝመስል እኳ እንተኾነ፣ እዋናዊ ሓበሬታ ግን ይጎድሎ ከም ዝኾነ እዩ ዝገልጽ። እቲ ዘሎ ሓበሬታ ናይ 1996፣ 1997 ዝተገብረ መጽናዕቲ ከም ዝኾነን፣ እቲ መጽናዕቲ ከኣ ኣብታ ሃገር 70 ሚእታዊት ድኽነት ከም ዘሎ እዩ ዝሕብር እዩ ዝብል። ሰበ ስልጣን ኤርትራ ኣብ 2018 ምስ ኢትዮጵያ ሰላም እኳ እንተገበሩ፣ ወትሩ ንዜጋታት እታ ሃገር ኣብ ኩነተ ኣእምሮ ናይ ኲናትን ምድላው ንኲናትን ከም ዘጽንሑ ጉጅለታት ተጣበቕቲ ሰብኣዊ መሰላት ይገልጹ። ሓደ ናጻ መርማሪ ሰብኣዊ መሰላት ውድብ ሕቡራት ሃገራት ትማሊ ሰኑይ ኣብ ዘውጽኦ ጸብጻብ፣ ሰበ ስልጣን ኤርትራ ንሰባት ናብ ወተሃደራዊ ኣገልግሎት ምግዳድን ንዝሃደሙ ምቕጻዕን ቀጺሎሞ ኣለዉ ድሕሪ ምባል፣ ገለ ስድራ ቤታት ናብ ድኽነት ከምርሑ ተገዲዶም ኣለዉ እዩ ኢሉ። እቲ ነቲ ጸብጻብ ዘቕረበ መሓመድ ባቢክር፣ ኤርትራውያን ስደተኛታትን ሓተቲ ዑቕባን ኣብ እዋን ግዴታዊ ሃገራዊ ኣገልግሎት ስቅያት፣ ጾታዊ ዓመጽ፣ ግዱድ ዕስክርናን ካልእ ግህሰት ዝመልኦ ኩነታትን ከም ዘጋጥሞም እዩ ዝጠቅስ። ሚኒስተር ዜና ኤርትራ ድማ ትማሊ ረቡዕ፣ ሚኒስተር ዜና ኤርትራ ድማ ነዚ ጸብጻብ ኣመልኪቱ ኣውጺእዎ ኣብ ዘሎ መልሲ፣ ነቲ ጸብጻብ ካብ ሓቂ ዝረሓቐ ክብል እዩ ነጺግዎ ዘሎ። እዚ ኸኣ እቲ ማዕከን ዜና ኣሶሽየትድ ፕረስ ብመንገዲ ዕላዊ መርበብ ሓበሬታ ገይራ ብዛዕባ እቲ ምስ ፌስቲቫላት ብዝተሓዝ ኣብ መንጎ ኤርትራውያን ዘጋጥም ዘሎ ተደጋጋሚ ጎንጺ ኣመልኪታ እያ ጸብጻባ ዘርጊሓ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።